በቃ መወዲኺ ድየ ትሰምዕኒ? ኣይሰማዕካ። በቃ ኣነ ክኸሰኪ እየ፣ ክኸሰኪ እየ ብሱር ኣማኑኤል። ኣልዕና ሲና ዝትፈዲና ህንዲ ሽመል። ኣማኑኤል ስርዓት ግበር ሀዚ። በቃ ናብ ንዴት ከይተእትየኒ። ታንኪ ክትናደዲ። ሕቶ፣ ናነብሲ ሕቶ እኮ ክትሓተኒ ኣለኻ። ሙቲ ናብ ዓዘቕቲ እተዊ፣ ናብ ቃላይ እተዊ። ሰላም ሰላም ፋሚሊ ናይ ኣማን ነፂ ዩቲዩብ ቻናል ተኸታተልቲ ዝኾንኩም ቤተሰብ፣ ከመይ እኒኹም? ንሕና ደሕና ኢና ቤተሰብ። ሕፅር ኣቢላ ክነግረኩም እያ ብቻ። ሎማዓንቲ ፕራንክ ልግበር ሓድሽ ሰብ እኒና፣ ያው ክልቴና ኢና መፂና እኒና ፋሚሊ። ብሌን የተዘጋጀኸ ይኾነ። ብጣዕሚ። ከዚ መፂኡልና እዚ ሓሳባ ብቻ ቡደ ኢና ፕራንክ ንገብራ ሎማዓንቲ ፋሚሊ ምስ ማዘርያ። ያው ቡና እያ ሰትያ እኒኣ፣ ህዚ መርያ እኒኣ፣ ሽንቲ ክትሕል እያ ወፂኣ እኒኣ ፋሚሊ። ከዚ መፂኡልና እኒአ እዚ ኣይድያ ብቻ ግን ሓዳር ነግበረኪ ኢና ግዛዕ ኢልና ኣዛ ንገብራ ኢና ፋሚሊ። እዚ መጋረጃ ዕፅዮ ብሎ ማዘር። በቃ። ክፈል ግረል ወንበር። ወይ ወዲ እቲ መዓረ። ጥዑም ቡና ደስ ያትኪ ጓልኺ? ብጣዕሚ ደስ ኢሉኒ ውዒሉ ሎማዓንቲ። ቆንጆ። እንኳዕ ደስ በለካ። ቡና ሰቲና። ደስ ክብለኪ ኢልና ኢና ንሕና ለ። እንትን ቡዴ፣ ሎማዓንትማ ቁም ነገር ኢና ደሊናኪ ዝፀዋዕናኪ። ናብ ቡና ለስተናኪ ግዛዕሲ ኮፍ በልና ጉዝጉዝ በሊ። ኣዕርፍ ኣቢልኪ ተዋግዕና። እግርኺ ንሃምዚ። እንታይ ድሞ ሲልክሲ ቡዴ? ማለት ኣነ ብሌኔ ንፈልጦ ኢና፣ እንታይ ኢና ከም ዝጅምረልኪ እኮ እያ ብቻ። ደስ በሃሊ እዩ፣ ናብ ብስራት እዩ ነውግዐኪ፣ ብስራት እኒና። ቆንጆ፣ ካብ ብስራት ለዓቢ እንታይ እኒአ? ብጣዕሚ ደስ በሃሊ። ሲልና ኢና ንሕና መጀመርያ ቡና ገለ ለስተናከዋ። ና ደስ ደስ እዩ ሎማዓንቲ ውዕሎ። ኣይ ብሌኔ ደሞ ትነግርያ? ኣይ ኖርማል ንስኻ ተናገር። ንስኺ ንገርያ፣ እንታይ ደስታ ዳኽን እያ? ኣይ ችግር የብሉ። ንስኻ ተናገራ ኖርማል። እንታይ ድያ እዛ ነገር? ኣዋግዑና እንታይ ድያ? ሰርፕራይዝ ድያ? ሰርፕራይዝ፣ ካብ ሰርፕራይዝ ለዓቢ እዩ። ኣይ ዝኾነ ሰብ እኒአሲ ቡደ እያ ሕሽኹዮም ኢሎምና እዩ ቤተሰብ ልልጆቴ ግዛዕ ለቐሲልና ነዋግዖም እያ መጀመርያ ለኣኺ ከውግዐኪ ስለ ዝደለኹ እየ። ትርዲኪ ድየ? እሺ። ዝኾነ እኒው ሳይሲ ተርዲኪ ድየ? ኣደኻሲ ሓያና ኢሎም። እሺ፣ ቀጽል እስቲ። ተኸትስዓ ኣለኻ ቡደ። ኣይ፣ ብስራት እኮ እዩ፣ እንታይ ድሲ ቡደ? ኣደኻ ሓያና ኢሎም። ልመን ይሃበና? ላኸዋይ። ለሓፍትኻ ተልያ ዳ ትኾን። ኖ፣ ኖ፣ ላየ ብስርዓት ኮይኖም ኮፍ ኣቢሎምሲ፣ እዛ ኣደኻሲ ቆንጆ እያ፣ ወፀያ የላይ፣ ክሳዕ ኢሎምና። ከዓ ንለሓስየዋይ ኣቦለ ይኾን፣ ናብ ብጣዕሚ እዮም፣ ናብ ቤተክርስትያን ንሳ እዮም እዞም ሳይ ኣዳይ ማዕሪ። ሲልኻስ ትሕትና እኒኦም ደስ በሃሊ እዮም። እዋ፣ እንዴ ይፈልጦም እያ። ብሌን ነይረ ትፈልጦም እያ። ሓደ ክልተ መዓልትስ ንሓሰና ኢና ነርና ምስ ብሌን ሃሜልና ሃም ንጅምሮ ትወግዕሲ። እዋ፣ ኣይ፣ እንታይ ኢልና ንጅምሮ ግዛዕ ኢና ኢልና። ተርዲክ ድዩ ማዘር? እዋ፣ ንሕና ሎማዓንቲ ፀዊዕናስ ንምንታይ ለይነዋግዓ ኢና ኢልና ናይ ኣማኒ ተማኺርና ገለስ። ሓሪፍ እዩ ኢለ እዚስ ምንም ለብል ነገርስ የብሉ። እንታይ ንምዃኑ እዮም ደልዮም ትንስኡ? እስቲ ንገረና፣ ስራሕ ኣቢልካ። ማዘርሲ፣ ታሞ ስፍሕ ከብላ ቃ እዚያሲ፣ ማለት፣ እዞም ሳይላ ዓብዩ ሰብኣይ እዮም፣ ናብ ቤተክርስትያን ሰብኣይ እዮም ሞሲ፣ ያው ለደኻሲ፣ እዞም ዓበይቲ ኣሕዋትካ ስኻ ክትነግሮም፣ ንስኻ ለባም ኢኻ ካብዚ ገዛ ለስኻ፣ ልቢ ውሕጥ ለበልካ ኢኻ፣ ዋላ ንእሽቶ ቆልዓ ኩና ለባም ኢኻ ኢሎምሲ፣ ንኣየይስ ለደኻሲ እስቲ ንገረለይ ዝወደይ፣ ኣነስ ጨኒቑኒ እዩ ኢሎምኒ። ንዓቓ። ካብኡ ልብሌነ ኢለ ኣማኺራያ፣ ያው ብሓደ ክልቴና ዋጊዕናዮም ነርና ኢና፣ ነጊሮማ ነይሮም። እናሲ ለደኻስ ንገረልና ግዛዕ ኢሎም። ንሕናለስ ሞሲ ይብለካ ኣለኹ። እቶም ሰብኣይ ያው ሞሲ ኢልዎም መቢቶም እንድዮም ክሓቱ። ኣብቲ ነገር ንሱ፣ ኣብቲ ስራሕ ንሱ ኣነስ ይምጥነኒ ድዩ ኮይኑ ከምዚ ጌርካ ክትጥየቐ ዝኸኣልካ? ነጽዋይ ኢሉ እኮ ትጋገ ኣለኺ ኢኺ። ካልኣይ ነገር ለኣነ ንእሽተይ ድዮ ኮይኖምዎ፣ ላብ ዓለማዊ ስራሕ ኣትየ፣ ላብ ዓለማዊ ሓዳር ኣትየ፣ ብኸመይ ገሚቶም ነቶም ሰብኣይ ኣደኻ ጠይቐለይ ክብሉኻስ እንትን እዩ እኮ። ሓደ ብድፍረት ይኾን ኣይኮነ ወግዕ ክለና ኣዳይ ማዕረይ እንታይ ድሲ እቶም ሰብኣይ ሓደ ኣቕሪቦም እዮም ሃም ኢሎምና እኒኦ። ተረዲእኪ ድዩ? እቶም ሰብኣይ ኢለ ናብ ቤተክርስትያን ሰብኣይ ሃም ዝልለኪ ኣለኹ። ካብኡ ለስ ናቆልዓ ግዛዕ ለይኮነሲ በቃ ኣደናስ ችግር የብሉ ቤተክርስትያን ለመላልስ ምስኣሲ ካልኣይ ሰብ ተሃልያስ እንታይ እኒኦ ችግር ብልል እዩ። ተረዲእኪ ድዩ ኣዳይ ማዕረይ? እና እዞም ሰብኣይስ ደስ በሃሊ እዮም ኢልና ኢና። ሃም ድፍረት ለይ ትውሰድዮ። ብቻ ግንስ ከምዚ ናቆልዓ ግዛዕ ሓሲና ግዛዕ ለይኮነሲ እዞም ሰብኣይስ ደስ በሃሊ ስለ ዝኾኑ ብቻ ኢና ሃም ኢልና እኒና። ለኣኽሎ ኸሪ ግዛዕ ይኾነ ደስ ኢልኒ። ኣነ እንድዕ ኣነ ብናይ ዓይኒ ደስ ኢልኒ። ብሌኒ ሃም ብጣዕሚ ደስ ኢልና ኣላ ማኒ ማዕረይ። እንታይ ድያ ኣዳይ ለኣኽስ ደስ በሃሊ እዩ ኢልና ኢና። ነፅዋይ። ኣቤት። ከመይ ገይሩ ደስ ይብለኪ? ከመይ ገይሩ ደስ ይብለኪ? ደስ ይብል። ከመይ መሲሉኪ ተረዲእኪ ደሎ? ከመይ ገይሩ ደስ ይብልካ ንስኻ? ኣነስ ይኣኽለኒ በቃ፣ ዓለም በቃ ይኣኽለኒ። ወሊደ፣ ዘሚደ፣ ከቢደ፣ እግዚኣብሔር መስገን መድኃኔዓለም ንኣየ ይልሃበኒ መንሁ ጓልን ወድን ወሊደ፣ ዓቕሚ ኣዳም ኣኺለ፣ ላብ ቤተክርስትያነይ፣ ላብ ኣምላኸይ፣ ላብ ምልማን ቦታ፣ ላብ ምጽላይ ቦታ እየ ዘለኽዎ ነገራት ትፈልጦ ኢኻ፣ ተረዲእካ ደሎ? ከመይ ጌርካ ንስኻስ ኣብ ናይ ቤተክርስትያን ዓለማዊ እየ ለለኹ እምበር፣ ኣብ ናይ ሓዳር፣ ኣብ ናይ ተኣሽሙ ይጠቕሙኹ እዮም፣ መኻይዲ ክኾኑኹ እዮም ማለትስ፣ ዋ። እንታይ ድዩ መሲልኪ ቡድያ፣ ሓደ ሃምዚ ንብል ኣለና እኮ ለኣኸ ኣቕሪብና እኮ ኢና፣ እታ ኾንኪ ማለት ለኸሪ ይኾን እኮ፣ ተረዲእኽን ዲኺ? ሓደ ነገር ክነግረካ፣ ይኾሩ እዩ ብቲ ሓደ ወገን። ይኾሩ እዩ። ከመይ ማለት እዩ? ከመይ ይኾሪ እስቲ ንገርኒ። ለኾሪ ነገር ኣነ ዝሓዝክዎ መሰረታዊ ነገር ጉዕዘየ ተረዲእካ ደሎ? ኣፍርሲ እኮ ኢኻ ትብለኒ ኢኻ። ካሙኤል ንሕና። ቆይማ ላስረዳ። ነጽዋይ ለኮ ትፈልጥ ኢኻ ናይ ቤተክርስትያን ነገር። ኣነሲ ይብለኪ ኣለኹ። ኣብ ኣምላኸይ፣ ኣብ ስጋየይ፣ ኣብ ነፍሰየይ ምእላሽ፣ ኣብ ጸሎተይ ምእላሽ እንደ ለለኹ እዚ ሰዓት እዚ ወጣት ይኹንኩይ፣ ዓባይ እየ፣ ወሊደ ከቢደ ዘእኸልኩ እየ። ዘሕረኽርኽ ነገር ኣብ ገዛ ለይተወሰበ ዝየ ዝየ ልብለሉ ነገር የለ። ኣነሲ ኣብ ናይ ቤተክርስትያን ጉዕዞየ እናሃለኹሲ ንስኻስ ነድኻ ጠይቅ ኢሎምኒ ኢልካ ኣነ ብቻ እንድዒ ነጽዋየ እንድዒ ኣነ ብቻ ብኸመይ ነገር ሓሲብኩምንስ ዘናድድ ነገር እዩ። እንትን እዩ ለናድድ ከይኮነ ሓደ ንሕና ላ ህም ኣቦና ክኾነና ኢልና ኢና ተረዲእካ። ካብለ ብሓደ ለለ ክትቆርቡ ኢልና ኢና ማለት ዋ፣ ኣነሲ ሓደ ስምዕኒ መኻይዲ ዶ? ዝኾነ ከም ለምንታይ ምቑራብ ዋይ ቆራቢት ኣኹን ተመስገን መድኃኔዓለም ዋ። ብሓደ ክትቆርቡ ዝበሃል እኮ ኣነ ነፃ ኮይነ ኣብ ኣምላኸይ ምእላሽ፣ ኣብ ኣምላኸይ ተይኣለሽኩ ፀኒሐ፣ ምስ ሓጢኣተይ ፀኒሐ፣ ሀዚ ለተመስገን መድኃኔዓለም ፈጣሪየይ ክቐርፈለ እዩ እምበይ ፃዲቐኛ ኮይነ ይኾንኩ ፍፁማዊ ሰብ እየ ኣነ። ፈጣሪ እየ ለይጋገ እምበይ መዓት ጌጋታት ይህልወኒ እዩ። ግን ፈጣሪየይ ድማ ስለ ዝኣምኖ ስለ ዝፈትዎለ፣ ላብ ጓሓፍ ኣይድርብየኒ። ምሳኺ ክቆርብ እዩ ዝበሃል እኮ ስጋ ሃድሞ ለይወሰደ እዩ እምበይ ኣነስ ዋ ኣፍርስ እኮ ኣፍርስ እሞ ኣለኹ። ኣንሕና ናብ ቤተክርስትያን ጠየቕናኪ ኢላ ካሊእ ካሊእ ትኽዳይ። ቤተክርስትያን ኣነ ምንታይ ድየ እኒኹ? እሞ ስምዕና ዶ ዋይ ዋይ ሞላናሲ ተሓሊልና ኣለኻ ኣቦ ለይብልናስ። ስምዕና ኣለኩ። ማሙሽ ዲኻ ሳወላ? ሃሞ ኣቦ ክኾነና ኮይና ሃሙን ኣለና። እንታይ ማሙሽ ድሃ ግዛዕ ትለኺ። ሃምለ ብለየ ታይ ስድየ ኣለካ? ሻሂ እዚ ግን ተዓጊሰካ እየ። ነጽዋይ ፈትየኪ ነይረ ከይጸልአኪ። ሻሂ እዚ ተዓጊሰካ። ምሳኺ ስብኣይ ይቐጽሉ ማለት ሲ ኣፍርሲ እኮ ኢኻ ትብለና። ንሕና ሃሙ የልና፣ ኣነ ሃሙ የብልኺ፣ ሃሙ የወፅኒ። እንታይ ኢለ እሞ ኣነ ናብ ስብኣይ ዳማት ኢልካ እሞ ዋላ ችግር የብሉ፣ እዞም ሳይሰቀ ገዛና ይኹን ሃሞ ቦነስ። ብደይ ቦሰ እንታይ እየ ማሙሽ ልኾንከ፣ ኣነስ ይፈትየኒ ኣይ፣ ጽቡቕ እባ፣ የማነ ንእሽተይ ሓወይ ንእሽተይ ሓፍቱ የግድሎ። ትጋገለኺ ኢኺ ፈትየኪ ነይረ እሞ፣ ብዛ ህይወተይ ሕቶ፣ ብዛ ነብሰይ ህይወተይ ስምጨረቓ፣ ብዛ ነብሰይ ሕቶ ግን ከይትመጽኒ ይፈትየኪ እየ ነይረ። ንስኻ ተስኻ ላፈለጥካ፣ ቤተክርስትያን ንኸድ ምዃነይ ላፈለጥካ። ናብ ቤተክርስትያን እንዲኹም ክጠይቐኪ ስኢልክ እንታይ እየ ሃለውለው ትልኸ ቡደይ። ሓዳር ግበሪ ማለት ትፈልጦ ኣለኻ ዲኻ? ንሓዳር ይኾነ የቃ ብቻ ቶም ሳይስ ሃሞ ቦና ላይ ኹነ ገዛስ እንደለም ኢና ኮና ኣለና። ገዛ እስኪ ንገረኒ። እንታይ ደማ ክገብሩ እዮም በቃ ሃሞ ቦና። እንታይ ኢለ ገዛ ተኻርየ ወይንም ከቕምጦም ኣይ። ኣታይ መምርሒ ደ ስእልካ ንገረኒ ስእልካ ላው። እንታይ መምርሒ በቃ ሓዳር ስትገርኒ ክንነግረክ ኣይገብር እንታይ ኢለ እንታይ እንኪ ክልት ንዕቐት ድዩ? ኣይጨማለቕ እቺ ድ ረሳሕ ረሳሕ ሳሕ ኣይትበል። ማሙሽ ዲኻ እስኻ? እንታይ ማሙሽ ከባ ማዘር ኮ ይኽኒ ክትርብሽ ኣለኺ እዋ። ስርዓት ገረ ህዚ። እንታይ እምብኸ? ዋ። ኧረ። ለይበሃል ደይ ተሊ ማዘር። ለይበሃል ትብለኻ ንስኻ። ኣይትንገርያ ደብለኒ እዩ። ዋ፣ ኖ፣ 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 ኣይ፣ እንትን እዩ። ንኻልኣይ መዓልቲ ደኣ ክንነግረኪ ኢና፣ ብደንቢ ነረዳእኪ ኢና እምበር ድሮ ንሕና ዶ እኮ ብሓደ መዓልቲ ንባዕልኩም ተረድኡ። ርእስኹም ሕኸኽዎ፣ ንባዕልኩም ተረድኡ። ንባዕልኩም ሓንጎልኩም ፈትሹ ትብልዎ ኣለኹም። ኣንሕና እቶም ሓንጎልና ክንፍትሾ እዩ። ሓደ ኣባርቲ ኣይትኾርያ፣ ጥዑም ቡና ኣብሊዕና፣ ጥዑም ኣስቲና፣ ለደዋናስ እዚ ዝመስል ጽዋ ነገርናስ ሃምስ ትገርና። ስምዐኒ እማ ክነግረካ ዝወደይ። ሕዚ ለኮ ነጽዬ፣ ሕዚ ለኮ ኣነ ዓው ዓው ኢለ እየተናደድኩ ይኾርኹ። እንታይ እዮም እዞም ቆልዑ ሲ ብውነኦም ድዮም ልበሃል መሲልዎም ድዩ ልውጋዕ መሲልዎም ድዩ ኢለ ኣዳሚፀኩም ተዓጊሰኩም ተረዲእኪ። ኣነ ግን ይትረፈኒ ኢለ ነብሰይ ልሓኸኩ። ኣወደኒ ዶ ከቢድ እኮ ኢኻ እስኻ ተውግዖ ኣለኻ። ቆልዓ ኮንካ እኮ ኢኻ ልበሃል ኢለ ይበሃል እሲ ዝሕተት ኢለ ይሕተት እሞ ማዘረ ንሕና ሓደ ሃመደና ኢና ኣኺርና ኢና እናገር ለና እንደስ የናድድ እዩ። ክብረትካ ብጣዕሚ ለናድድ ተናድድና ኣለኻ። ተናድደኒ ማለት ንሕና ካሊእ ኢና ሓሲና ነርና። ንሕና ካሊእ ሓሲና ኸይርና ሃሙልና ብዜማ ከይትመፀኒ። ማዘር እሞ ይትቐልድ ኢደ ናይ ህይወት ጉዳይ ናይ ትሓስብና። ተጋጊኺ ኣነ ይፈትየኪ እየ ነይረ። እዚ ነገራት ተምፅለይ ትኾንኪ ሁለተኛ ኳስ ገዛ ከየመፅእ። ኣይ እዚ ለናድድ ከይኾን እዩ ጉዳይ ለናድድ እዩ ነገር ለና። ለናድድ ግን ህይወት ሕቶ እየ። ላብ እዝነይ ሲእትዎ እሞ ኣነ ኣይቅበለካን። ምእንቲ ባ ንእሽተይ በቃ ሓው ወዲኺ ድኺ። ከግኒ እዩ ቡደይ። ንእሽተይ ሓው ንእሽተይ ሓፍቱ ከግኒ እዩ ማለ። ኧረ ዋላ እሱስ ይቕሬና በቃ ወዲኺ ድኺ። ንኽወልድ። እዋ። ኧረ። ሓዳር ታመደ። ተባሃለ 30 ግዜ ዋ ስቕ ኣፍካ ኣደል ህዚ ኣነ እዚ ነገር እዚ ስቕ እዚ ነገር ደይ ተለቃ ትሰምዐና ኢኻ እዩ። ተናደኒ ዋ። ስቕታ ልበሃል ኢለ ይበሃል ይበል። እንታይ ኮይነ ይልበሃል ይበሃል ኢለ እንዳውም ሰብ ከይሰምዖ ብስሩ ማርያምን ለዓበይቱ ሓትዩ ክነግሮም እየ ሰብ ከይሰምዐኪ። ይዋረዱ ኣይ። እንታይ ኮይኖም እዮም ልዋረዱ? ሌላ ከም ፀርፉ በላ ይፀርፉ። እንታይ ኮይኑ እሶም ክስማዕምዑ ልጆቲ ሓደ ውጊዕ እየ ደስ ኢልዎ እዩ። ኣታ ስማዕኒ ስማዕ እዩ ለይዋ ኣይ። ልበሃል ኢለ ይበሃል ስለ ዕረኽትኻ መሓተት ተረዲእካ? ልበሃል እዩ መኺረ እኮ እያ ኣነ ላብ ዝመፅእ እኒኹ። ኣታ እሞ ምኽርኻ ተሸኪምካ ከይድ ግድ ልገዛ ኢለ ከይትመፀና ሁለተኛ። ካሚደይ ተል እንታይ ኮይነ ለይመፀ? እዚኣ ተምፅለይ ትኾንኪ፣ ለዋግዕ እዚኣ ትእቀድለይ ትኾንኪ ከይትመፅኒ ገዛ እየ። እንታይ እባ ትቕልድ ማዘር ሃፍታም ሳይ ስላና ተምልጥልና። ሃፍቲ ተሸኪሙ ይዘርባ ይተፅመን ከይድ። ኣነ ከማ ድኻ ነይረ እየ ጓል ኣብርሃ። እግዚኣብሔር መስገን፣ መስገን መድኃኔዓለም ክብሩ ይስፋሕ። በቃ እሞ ናይና ክትጫወት ለኽ ብናይና ህይወት ችግር የብሉ። ኣይ በቃ ነነ ችግር የብሉ። ኣነ እቶም ሳይ እኮ ለኣኹም ፅቡቅ ክኾነኩም እየ ኢሎምና እዮም። ችግር የብሉ። እንታይ እሞ ክቕልድ ኣነ እንታይ እኒኦ ችግር እዩ። ኣይ መሲልኪ እዩ ቡደይ ሲልትና መሲልኪ እዩ ትፈሪዶ። ነፅዋይ እንድዒ ኣነ መቸም ብጣዕሚ እየ ለኽብረኪ፣ ብጣዕሚ እየ ዘድንቐኪ ነይረ እሞ እንድዒ ከመይ ምዃንክስ በቃ እስኪ ተረጋጊዕኪ ሕሰቢ። ሁለተኛ ነገር እዚ ግን ክተውግዑ ከይሰምዐኩም ካብ ርእሰይ ብስሩሲ ከይትመፅኒ ገዛይ ጎተተይ መዓረይ። እንታይ እዩ ጎተተይ መዓረይ ኸ? ኣነ ክመፅእ ብስሩ ከውግዐኪ እየ፣ እዚኣ ናይ ህይወት ጉዳይ። ደጋጊምናስ ንሓተኪ ኢና ከውግዐኪ ኢና ብስሩ። የእስረካ ብሕጊ። እንታይ ኢልኪ ክተእስርኒ? እንታይ ኢልኪ ክተእስርኒ ማለት እዩ? እንታይ ኮይኑ እዩ ሃፍታም እዮም ዶ ይብለኪ ኣለኹ ለይትሰምዕና ንስኺ? ድኻ መዓስ ኮይነ ኣነ ኸ? ችግር የብሉ፣ ብናይ ህይወት ትጫወት ኣለኺ ማለት እዩ ማዘር። ትጭወት ኣበልኩ፣ ብዙ ትመፅኒ ትኾንካ ኣዕብየካ፣ መርሓ፣ ኣብ ደረጃ ችግር የብሉ፣ ነነ ኣንሕና እኮ ሃመደና፣ ሃመደና ኮይና ኣኽቢርና ንሕና ነዋጋዕ ክለና። ከመደኻማ ብኻሊእ መጠን ኢኻ ትምጥነኒ፣ ብዚ ጨምለቕለቕ ዝበለ ስራሕ ክትምጥነኒ። ችግር የብሉ፣ በቃ ንሕናስ እዚ ኢድና ኣብልዕና ስቲናስ፣ ኣብልዕና ስቲናስ እዚ ኢድና ትፈዲና ማዘር። ስነ ስርዓት ግበር እስኪ፣ ዋ፣ ኣነ ከቢድኒ። ኮሪኺ ዲና መንኪ እንታይ ኣኺና? ስነ ስርዓት ይደግበር ከይቲ። ኣብልዕና ስቲና እዚ ትፈዲና ህንዲ ሽመ። ኣማኑኤል ስርዓት ግበር ሀዚ። በቃ ላብ ንዴት ከይተእትየኒ። ታንኪ ክትናደዲ። ናይ ሕቶ፣ ናይ ነብሲ ሕቶ እኮ ክትሓተኒ ኣለኻ። ሙቲ፣ ናብ ዓዘቕቲ እተዊ፣ ናብ ቃላይ እተዊ ፅደ። ሕር ዝኾነ በል የብለኒ ኢኻ ልባ ተዋግዕና። ኖ፣ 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 ዋይ። ክነኽነኽላ ዋ፣ ብኻሊእ ኩርዶ ይሕዝላ። ከምዚ ዝበሃል ሕቶስ ዋይ። በቃ መወዲኺ ደይ ትሰምዕና? ኣይሰማዕካ ኣይኮንኩን። በቃ ኣነ ክኸሰኪ እየ፣ ክኸሰኪ እየ ብስሩ ኣማኒ። ነገር ነሱ ብምንታይ ንዕቕካኒ ኢኻ ደኣ? እንታይ ኣነ ኣኽቢረ እየ ነጊረኪ። ተለይ ኮይኑ ክኸሰኪ እየ ኣነ። ዋ፣ ብናመን ህይወት ይኸስኺ? ክትካሰኒ። ኣረጊት ሰብኣይ ክላኽላኽ፣ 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 ትፈሎ፣ ክላኽላኽ። ንዓ ክስዕመኪ። ክትቕርበኒ ዋ። ፍራንኪ እያ ኣደ። ፍራንኪ ካሜራ ክትገርመኒ። ይቅርታ፣ ይቅርታ፣ ይቅርታ። ዋ፣ ይቅርታ፣ በስመ ኣብ፣ በስመ ኣብ። ብጣዕሚ ይቅርታ። ሰላም በሎም ቤተሰብ። ኣነ ቤተሰብ ሰዓቢ ምቁፃሪ ንኣየኒ ነይረ ግዲ እያ። ሰላም በሉ። ከሰኪያ። ወይሌ፣ ታልካ ክትከሰና ህይወተይ። ሰላም በሉ መጀመርያ። ተባላሽኺ። ዋ፣ ቡደይ፣ ፕራንክ እያ ታማ ግዴታ። ሰላም በሉ ቤተሰብ መጀመርያ። እሞ ናይ ነብሰይ ሕቶ፣ ናይ ህይወተይ ሕቶ እኮ ኢኹም ትሓቱኒ ኣለኹም። እዩዎ፣ ማለት ስለለይኾንና እኮ ፕራንክ መልክዕ ኣቕሪብና ኢና ብሪ ማለት። ሰላም በልዮም ንቤተሰብ። ስለይኾን ነገር ኣነ ካሰ ለይረኹ ተኾይነ። ሰላም በልዮም ቤተሰብ። ሰላም በልዮም ኣቡደ። ሽረ ነብሲ እኮ ምቁፅፃር ኣውየን ብጣዕሚ። ኣይ ኖርማል ችግር። ሰላም ደሞ በልዮም። ሰላም ሰላም፣ ከመይ እኒኹም? ከመይ ቀኒኹም? እዞም ደቂ ከመይ ኣለኹም? ጥዕናኹም? ያው ካብ ወርሒ ጥቅምቲ ናብ ወርሒ ሕዳር ተሸጋጊርና ኣለና። ከመይ እኒኹም? ጥዕናኹም? ሰላምታኹም ከመይ እኒኹም? ኣንሕና ተመስገን መድሃኔ ዓለም ኣለና ክሻብ ዝህዚ። ንስኻትኩም ከ ከመይ ኣለኹም? ንፍቕ ኣቢለኩም ብጣዕሚ ካብ ቪድዮ ርሒቕኩም እኒኹም ለለ ኣማኑኤል። ኣነ ግን ብጣዕሚ እየ ንፍቕፍቕ ኣቢለኩም እሞ ከመይ እኒኹም? ሰላም ዲኹም? ኣንሕና ብጣዕሚ ሰላም ኢና እኒአና እዞም ደቂ። ፋሚሊ፣ ኣይ። መጀመርያ ሰላም ይበልኩም። ሰላም፣ ያው ሰላም። ፋሚሊ ደሕና ኢኹም ዶ? ያው ሰላምኩም ዝሕዝሕ። እዚኦም ሲ ሓደ ሕቶ ለባ ብጣዕሚ ዘናድድ፣ ብጣዕሚ ኣፀያፊ ነገር፣ ብጣዕሚ ኣስነዋሪ ነገር ክናገሩ እንከለዉ ክልቲኦም ከባቢዎም ሲ ዋ ኣነ እንድዒ ብቻ፣ መጀመርያ እንታይ እዮም ኮይኖም ቆልዑ ኮይኖም ድዮም ተጋግዮም ኢለ እና ድሓር ድሓር ግን ክወቕዐኩም እየ ኢለ ነይረ። እና እዚ ፕራንክ ካብ በልኩምዎ ፅቡቕ። ንሕና ልፕራንክ እምበይ ለኣና ዝሕቶ እዚ ኣየሕትተናይ ይቀርያ። ንሕና ዓበይቲ ወሊድና ዘሚድና ኣብ ልብፃሕ ኣብፂሕናኩም። እስኹም እኳ ኣብዚ ሕዚ ደረጃ ስጋ ደምኹም ተቐቢልኩም ፀይንኩም ክትወልዱ ክትዝምዱ ኢና ንፅልየልኩም። ኣብ ርሑቕ ኣብ ቀረባ ለለኹም ለዞም ደቀይ ሓዳርኩም ጌርኩም ኣብ በረኻ ለለኹም ደቅና፣ ኣብ ስደት ለለኹም ደቅና፣ ኩሉ ዓለም፣ ኩሉ ዓለም መቸም ከምዚኣ እንድያ ትብላ እዛ ዓለም። ከከም ሓሳብና መድሃኔ ዓለም ከም ልለመና የከስረልና እዩ እሞ ክትወልዱ ክትዝምዱ ኣብ ዓድኹም ኣቲኹም ምስ ቤተሰብኩም ክትቅልዱ መድሃኔ ዓለም ፍቓዱ ይኹን ኢለ እየ ዝልምን ኣነ። ኣሜን፣ ኣሜን። ያው ፋሚሊ ሃምዚ ዝሰማዕኹሞ ኢና ማዘር ምረቓ እዩ። ብቻ ልገርም ፕራንክ እየ። ያሓሰብኩ እየ፣ ሕዚ ኮፍ ኢለ እዩ መፂለይ ፋሚሊ። እዛ መእተይት ለለ ሕፅርናያ ኖርማል እያ። ብቻ ግን ብኻሊእ ቪድዮ እስካብ ንመፀኩም ሰላምኩም ብዝሕዝሕ የበለልና ፋሚሊ። ያው ቻዋት ቤተሰብ። ይናፍቐኩም እየ፣ የኽብረኩም እየ። ብጣዕሚ ድንጉይ ኢልኩም ንንፍቕ እየ ኣቢለኩም። ሰላም ቀኒለይ፣ ክሻብ ንራኸብ። ሰላም ልሙሉእ ዓለም፣ ሓፂር ነዊሕ ጸሊም ቀይሕ ተይበለ መድሃኔ ዓለም ብሃይለ ስልጣኑ ምሕረት የውርደልና። እዞም ደቀይ እዞም ኣሕዋተይ ክንዳየ ልኾንኩም ዶ ሰላም የውርደልና። ኣሜን። ቻዋት ፋሚሊ። ቻዋት ፋሚሊ።